ሰላም ክቡራት ተኸታተልቲ፣ ሕጂ ኣብ ዝተዳለወ ዕለታዊ ዜናታት፣ ሃገራዊ ሽማግለ ኤርትራውያን ኣሜሪካውያን ዝበሃል ማሕበር ብዛዕባ ውሳነ ባይደን ዘውፅኦ መግለጽን ኤምባሲ ኣሜሪካ ኣብ ኣስመራ ዝሃቦ መልስን፣ ኤምባሲ ኣሜሪካ ኣብ ኣስመራ ናብ ኢሳያስ ኣፈወርቂ ዝቐንዐ ምሕጽንታ ምቕራቡ፣ ፕሮፌሰር ግርማይ ነጋሽ ተዓዋቲ ፔን ኤርትራ ምዃኑ፣ ብዶክተር ደብረጽዮን ተፈሪሙ ዝወፀ መልሲ መንግስቲ ትግራይ ንውሳነ ባይደን፣ ኣንቶኒዮ ጉቴረሽ ብዛዕባ ኩናት ትግራይ ዝሃቦ መግለጽን፣ እስራኤል ኩሎም ዝሃደሙ ፍልስጤማውያን እሱራት መሓዛን ካልእን ዘደሰስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኣሜሪካ ዝመደበሩ ሃገራዊ ሽማግለ ኤርትራውያን ኣሜሪካውያን ዝበሃል ማሕበር ነቲ ፕሬዚደንት ጆ ባይደን ንኩናት ትግራይ ኣመልኪቱ ዝተፈረመ ነቶም ኣብቲ ኩናት ዝሳተፉ ዘለዉ ወገናት ማዕቐብ ከንብር ዝኽእል ትእዛዝ ዘለዎም ተቃውሞ ገሊጾም። እዞም ኣሜሪካ ዝመደበሮም ሃገራዊ ሽማግለ ኤርትራውያን ኣሜሪካውያን ዝበሃሉ ማሕበር ኣብቲ ንናይ ጆ ባይደን ውሳነ ተቃዊሞምሉ ዘለዉ መግለጺኦም፣ እቲ ጆ ባይደን ዝፈረሞ ወሳነ ትእዛዝ ኣብ ናይ ህወሓት ካብ ሓቂ ዝረሓቐ ሓበሬታ ዝተመርኮሰ እዩ ብምባል፣ ነቲ ሕጂ ብጆ ባይደን ሓሊፉ ዘሎ ውሳነ ነታ ንሶም ግብረ ሽበራዊት ኢሎም ዝጠቐስዎ ህወሓት ንምትሳእ ዝዓለመ እዩ ብምባል ነቲ ውሳነ ነቒፎም። ኣብዚ መግለጺኦም እዞም ማሕበር ንኢትዮጵያ ርእሳ ዝኸኣለት ልኡላዊት ሃገር እያ፣ ንህወሓት ከኣ ግብረ ሽበራ ኢላ ኣብ ዝርዝር የእትያቶ እያ ድሕሪ ምባል፣ ኤርትራ ድማ ዋላ እውን ብህወሓት ተደጋጋሚ መጥቃዕቲ እንተመጻ ኣብዚ ዞባ ናይ ምርግጋእ ሓይሊ ኮይና እያ ጸኒሓ ድሕሪ ምባል፣ እቲ ውሳነ ንግዳያት ምቕጻዕን ንበደላት ገበነኛታት ንምሕጻብን ዝዓለመ እዩ ድሕሪ ምባል፣ ኣብ መግለጺኦም እዞም ማሕበር ኣብ ልዕሊ ህወሓት ዝተፈላለየ ክስታት ድሕሪ ምቕራብ፣ ጆ ባይደን ነቲ ዝፈረሞ ማዕቐብ ከንብር ዝኽእል ትእዛዝ ክስሕቦ እዮም ጸዊዖም ዘለዉ። እዚ ናይዞም ሃገራዊ ሽማግለ ኤርትራውያን ኣሜሪካውያን ዝበሃሉ ማሕበር መግለጺ ብመንገዲ ዕላዊ መርበብ ሓበሬታ ኤርትራ ዝኾነት ሻባይ.ኮም ዝተዘርግሐ ኮይኑ፣ ሚኒስተር ዜና ኤርትራ የማነ ገብረ መስቀል እውን ኣብ ትዊተር ዘርጊሕዎ ኣሎ። ነዚ መግለጺ ናይ ሃገራዊ ሽማግለ ኤርትራውያን ኣሜሪካውያን ዝበሃል ማሕበር ኣመልኪቱ፣ ኤምባሲ ኣሜሪካ ኣብ ኣስመራ ነታ ሚኒስተር ዜና ኤርትራ የማነ ገብረ መስቀል ኣብ ትዊተር ዝዘርግሓ ናይዚ ማሕበር መግለጺ ኣሰንዩ፣ ኤርትራውያን ኣሜሪካውያን ኣብ ዲሞክራሲያዊ መስርሕ ክሳተፉን ነቲ ብሕገ መንግስቲ ዝተረጋገጸሎም ሓሳብካ ብናጻ ናይ ምግላጽ መሰል ክጥቀሙን ምርኣይ ዘተባብዕ እዩ። እዚ ከምዚ ኢሉ እንከሎ ግና፣ ነቲ ናይ ፕሬዚደንት ባይደን ኣብ ልዕሊ ህወሓት እውን ማዕቐብ ከንብር ዝኽእል ወሳነ ትእዛዝ ከም ስጉምቲ መድሕን ህይወት ንህወሓት ምርኣዮም ንምርድኡ ኣጸጋሚ እዩ። ኩሎም ተዋሳእቲ ናይቲ ኣብ ሰሜን ኢትዮጵያ ዘሎ ግጭት ተኹሲ ደው ናይ ምባል ስምምዕ ክገብሩን ሰብኣዊ ሓገዝ ዝኣትወሉ መንገዲ ከፍቅዱን ኣለዎም። ሓይልታት ኤርትራ ከኣ ካብቲ ንኢትዮጵያ ዘየረጋግእሉ ዘለውን ድሮ ኣስጋኢ ዝኾነ ሰብኣዊ ኩነታት ዘለዎን ትግራይ ክወፁ ኣለዎም ክብሉ ጸዊዑ ኣሎ። ካልእ ኤምባሲ ኣሜሪካ ኣብ ኣስመራ ዘርጊሕዎ ኣብ ዘሎ ጽሑፍ፣ ነቶም ቅድሚ 20 ዓመታት ናብ ህግደፍ ፖለቲካዊ ምትዕርራይ ክግበር ደብዳበ ዝጸሓፉ 11 ዜጋታት ኤርትራ ብዝምልከት ክፍትሑ ምሕጽንታ ኣቕሪቡ። ኣብቲ እቲ ኤምባሲ ዘርጊሕዎ ዘሎ ጽሑፍ ቃል ብቓሉ፣ ንፕሬዚደንት ኢሳያስ ብመንፈስ ናይቲ ዝመጽእ ዘሎ በዓል መስቀል፣ ነቶም ናይ G15 እሱራትን ነቲ ኣብ 2001 ኣብ ጋዜጣ ሰቲት ጸብጻብ ብምቕራቡ ብዘይ ፍርዲ ዝተኣስረ ሽወደናዊ ኤርትራዊ ጋዜጠኛ ዳዊት ኢሳቅን ካብ 2012 ጓል 15 ዓመት እንከላ ብዘይ ፍርዲ ኣብ ናይ ገዛ ማሕዮር ዘላ ሲሃም ዓብዱ ኣሕመድ ዝተባህለት ኤርትራዊት ኣሜሪካዊትን ዝርከብዎም ኩሎም ናይ ፖለቲካ እሱራት ክፍትሑ ብኣኽብሮትን ብትሕትናን ንሓትት ክብል እዩ ምሕረት መስቀል ዝብል ጽሑፍ ኣሰንዩ ናብ ኢሳያስ ኣፈወርቂ ዝቐንዐ ጽሑፍ ዘርጊሑ ዘሎ። ፔን ኤርትራ ብምኽንያት ምእሳር ጋዜጠኛታትን ምዕጻው ናይ ብሕቲ ጋዜጣታት ኤርትራ ዓመታዊ ኣብ 18 መስከረም ንዝህቦ ሽልማት ናይዚ ዓመት እዚ ዕዉት ፕሮፌሰር ግርማይ ነጋሽ ክኸውን ወሲኑ። ኮሚቴ ፔን ኤርትራ ኣብ ዘቕረብዎ ጸብጻብ፣ ፕሮፌሰር ግርማይ ነጋሽ ኣብ ዕቤት ስነ ጽሑፍ ትግርኛ ቅድሚኡ ዘይነበረ ሓድሽ ፍልጠት፣ ኣጠማምታ፣ ምደባታት ኣገዳሲ መሰረት ዘቐመጠ ምዃኑን ናይ ሓደ ዘመን ታሪኽን ኣመዓባብላን ቋንቋን ስነ ጽሑፍን ትግርኛ ዝዳህሰሰ The History of Tigrinya Literature Oral and Written ዝብል ኣገዳሲ መጽናዕታዊ መጽሓፍ ብምብርካቱ እዩ ገሊጹ ዘሎ። ብጀካ እዚ እውን መጽሓፍ ሓደ ዛንታ ናይ ኣባ ገብረ የሱስ ሃይሉ The Conscript Novel of Libya Anti-Colonial War ብዝብል ኣርእስቲ ናብ እንግሊዝኛ ብምትርጓም Who Needs a Story ብዝብል ካብ ትግርኛ፣ ትግረን ዓረብን ዝተሓርዩ ግጥምታት ኤርትራ ናብ እንግሊዝኛ ብምትርጓምን ብምሕታምን ግጥምታት ኤርትራ ኣብ ኣህጉራዊ መድረኻትን ኣብ ዩኒቨርሲታትን ትካላት ምርምርን ከም ዝፍለጥ ብምግባሩ ንሽልማት መብቅዑ ኮሚቴ ሽልማት ፔን ኤርትራ ገሊጻ ኣላ። ኣብ መሰል ናጽነት ምግላጽ ሓሳባትን እውን ብዘይ ምቁራጽ ብዕቱብን ተኸታታልን ብውሕዱ ካብ 1992 ንምዕፋን ናጽነት ጸሓፍትን ደረስትን ኣመልኪቱ ዝተማጎተን ዝጸሓፈ ምዃኑ እታ ኮሚተ እውን ገሊጻ ኣላ። ፕሬዚደንት ኣሜሪካ ጆ ባይደን ኣብ ልዕሊ ተጻባእቲ ሓይልታት ኲናት ሰሜን ኢትዮጵያ ተወሳኺ ማዕቐብ ንምንባር ዘኽእል መምርሒ ምፍራሙ ከም ዝድግፍ መንግስቲ ትግራይ ኣፍሊጡ። ትማሊ ኣማስዩ ብኣቦ ወንበር ህወሓትን ፕሬዚደንት መንግስቲ ትግራይን ዶክተር ደብረጽዮን ገብረ ሚካኤል ተፈሪሙ ዝወጸ መግለጺ፣ መንግስቲ ኣሜሪካ እቲ ኲናት ካብ ዝጅምር ኣትሒዙ ዝወሰዶም ተኸታተልቲ ስጉምታት ከም ዝንእድን እቲ ኲናት ብሰላማዊ መንገዲ ክውዳእ ዘቕረቦ ሓሳብ ከም ዝቕበልን ሓቢሩ። ፕሬዚደንት ኣሜሪካ ጆ ባይደን ብ17 መስከረም 2021 ምስ ሰብኣዊ ቅልውላውን ምግሃስ ሰብኣዊ መሰላትን ግጭት ሰሜን ኢትዮጵያ ርክብ ኣለዎም ኣብ ልዕሊ ዝተባህሉ ወገናት እገዳ ክግበር ዘኽእል መምርሒ ምፍራሙ ዝዝከር እዩ። እቲ ማዕቐብ ኣብ ልዕሊ መንግስቲ ኢትዮጵያ፣ መንግስቲ ኤርትራ፣ ምምሕዳር ክልል ኣምሓራን ህወሓትን ዝዓለመ ምዃኑ ተገሊጹ ነይሩ። ኣብ ውሽጢ ሒደት ሰሙናት እቶም ተጻባእቲ ኣካላት ንሰላማዊ ዝርርብ ቅሩባት እንተዘይኮይኖም ውሳነ ክውሰድ ምዃኑ፣ ግን እቲ እገዳ ክናዋሕ ዝኽእለሉ መንገዲ ከም ዘሎ፣ ኩሎም ተጻባእቲ ወገናት ከኣ ምርጫ ከም ዘለዎም ብምሕባር እዩ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን እውን ድሒሩ ተዛሪቡ ዝነበረ። ምስ ኣብ ኣፍጋኒስታን፣ ትግራይን ካልእ ከባቢታት ዓለምን ዘሎ ዝተፈላለየ ኩነታት ብዝተሓሓዝ፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረሽ ምስ ማዕከን ዜና ኣልጀዚራ ኣብ ዝገበሮ ቃለ መሕትት፣ ብምኽንያት እቲ ድሕሪ ቁሩብ ሰሙናት ሓደ ዓመቱ ዘቑጽር ኲናት ትግራይ ሕቶታት ዝቐረበሉ ኮይኑ፣ ኣንቶኒዮ ጉቴረሽ ከኣ ኣብ መጀመርታ እቲ ኲናት ኣብይ ኣሕመድ ሰራዊት ኤርትራ ኣይኣተውን ዝብል መልሲ ምሃቡ፣ ብተግባር ኣብይ ኣሕመድ ኣይተሓጎስካን ዶ ዝብል ሕቶ ምስ ቀረበሉ፣ ኣንቶኒዮ ጉቴረሽ ብሓፈሻ ብኩነታት ናይ ኢትዮጵያ ሕጉስ ከም ዘየለ፣ ከም ናቱ ርእይቶ እንድሕር ኮይኑ ከኣ ኢትዮጵያውያን ሽግሮም ባዕሎም ክፈትሑ ከም ዘይከኣሉ ድሕሪ ምዝራብ፣ ምስ መንግስቲ ኢትዮጵያ ከምኡ ድማ ምስ ህወሓት ርክባት ጌርና ኢና። ብወገን መሪሕነት ህወሓት ከኣ ምስ ውድብ ሕቡራት ሃገራት ክተሓባበሩ ቅሩባት ምዃኖም እዩ ተነጊርና። እቲ ድራማ ግና ክልቲኦም ወገናት ነዚ ኲናት ክዕወትሉ ከም ዝኽእሉ እዮም ኣሚኖም ዘለዉ። ኣነ ኸኣ ወተሃደራዊ ረጽሚ ዘምጽኦ ፍታሕ ከም ዘየለ እየ ኣሚነ ዘለኹ። ህወሓት ክትሰዓር ዝከኣል ኮይኑ ኣይስምዓንን እዩ። ምኽንያቱ ብፍላይ ኣብ ትግራይ ሓያላት እዮም ዘለዉ። ብጀካዚ ልዑል ናይ ምውጋእ ዓቕሚ ኣለዎም። ይኹን እምበር ተጋሩ ምስቲ ቅድሚ ሕጂ ዝነበረ ኩነታት ብዝተሓሓዝ ንኢትዮጵያ ክመርሑ ዝኽእሉ ኮይኑ ኣይስምዓንን እዩ። ስለዚ ብወተሃደራዊ ረጽሚ ዝፍታሕ ነገር ከም ዘየለ ርኡይ እዩ ዘሎ። ስለዚ ክዛተዩ ኣለዎም ድሕሪ ምባል ኣንቶኒዮ ጉቴረሽ ኢትዮጵያ ንትግራይ ክትስዕሮም ኣይትኽእልን እያ፣ ንሶም ከኣ ወተሃደራዊ ሓይሎም ኣርእዮም እዮም ብምባል እቲ ዘሎ ኲናት ኢትዮጵያ ብዘተ ጥራይ ክፍታሕ ከም ዝኽእል እምነት ከም ዘለዎ ተዛሪቡ። ካብቶም ቅድሚ ክልተ ሰሙን ካብ ቤት ማእሰርቲ እስራኤል ጉድጓድ ፍሒሮም ኣምሊጦም ዝነበሩ ሽዱሽተ እሱራት ኩሎም ኣብ ትሕቲ ቀይዲ ከም ዝወዓሉ ሰራዊት እስራኤል ኣፍሊጡ። ከይተታሕዙ ተሪፎም ዝነበሩ እቶም ክልተ ኣባላት እስላማዊ ጅሃድ ዝተባህለ ዕጡቕ ጉጅለ ኣብ ምዕራባዊ ገማግም ኣብ እትርከብ ከተማ ጀኒን ብሓይልታት ጸጥታ ተኸቢቦም ድሕሪ ምጽናሕ ከም ዝተኣስሩ እዮም ሓይልታት ምክልኻል እስራኤል ገሊጾም ዘለዉ። ከም ዝዝከር እቶም ካልኦት ኣርባዕተ ኣብ ዝሓለፈ ሰሙን እዮም ተታሒዞም ነይሮም። እቲ ንፍልስጤማውያን ዘሐጎሰ ፍጻመ ምህዳም እቶም እሱራት እስራኤል ተጻርዮ ዘላ ኮይና፣ ሰንበት ንግሆ ከኣ ኣብ መንጎ ሓይልታት ጸጥታ እስራኤልን ፍልስጤማውያን ተቓወምትን ጎንጺ ከም ዝነበረ፣ እቶም ክልተ ተሃደንቲ ግና ብዘይ ዝኾነ ተቓውሞ ከም ዝተታሕዙ ፖሊስ እስራኤል ገሊጹ ኣሎ። ካብቶም እሱራት ናይ ሓደ ኣቦ ወዱ ነቶም ወነንቲ ገዛ ኣብ ሓደጋ ከየእቱ ብምባል ኢዱ ንምሃብ ከም ዝተሰማምዐ ንኣሶሽየትድ ፕረስ ተዛሪቡ። ነቶም ዘምለጡ እሱራት ንምሓዝ ዝተኻየደ ስርሒት ዘሐጉስ፣ ዝተሓላለኸን ቅልጡፍን ነይሩ ዝበለ ቀዳማይ ሚኒስትር እስራኤል ኔፍታሊ ቤኔት፣ እቲ ዝተፈጥረ ጸገም ክእረም ዝኽእል ምዃኑ ገሊጹ ኣሎ። እቲ ክስተት ኣብ ሓለዋ ቤት ማእሰርቲ እስራኤል ዘሎ ጸገም ዘመላኽት እዩ ዝተባህለ ኮይኑ፣ ማዕከናት ዜና እስራኤል ከኣ ብዙሕ ድኽመታት ጸጥታ ከቃልዓ ተራእየን ነይረን እየን። እቶም ሕጂ ኩሎም ኣብ ትሕቲ ቀይዲ ኣትዮም ዘለዉ ሽዱሽተ እሱራት፣ መሬት ናይቲ ተኣሲሮምሉ ዝነበሩ ክፍሊ ንኣዋርሕ ብምፍሓር፣ ብ6 መስከረም 2021 እዮም ብትሕቲ መሬት ናብ ደገ እቲ ቤት ማእሰርቲ ከም ዝወጹ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።